مكال قوني تملس عدخا يقلل له السلام أبقزها إلل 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 يغرن بحال تلازمتيها زوناتنا نبتاح علي لسان الصغار وخعت مقبر صار الأهوات قراك ما يتكالو لوم يلن شويت عرر وديلو نامرو خينات شرحخان قنايكان جهنم سختت مران ملس عبسناهنا نقدت تبلا الله مو تبلا الله قلت تبلا الله قر تبلا الله مريد شنقر عروس هليعو قوانو زتلله مفتح بيتو شيطو وحيو دم زدقله دولار تقول بيبو كفأت تمهلله أبقفو نهبنا تمن زتقلله يا كل تبلا الله مريد يا كل حريت ود حريت قلنا نبحري قلنا نمدري قدام سحدركا قديدو كبهري إنك إيدي حزو إيدك محبني حادنت مزمورنا بحدين غني حادنت مزمورنا بحدين غني سلام تخطاتل تنايز channel كما يتخونو صبوك تكونو ناي ووتر تمنيتنا بحقنانيو لو مون نخل كرنعاتنا عالم فتشنا نخل زيناتاتن حبريتاتنا كيمنا كنمهارلو كنفلطو كنك حلو زلنا زبلكم عبيت ارسات بعالم درجه كم دما نابزوبانا ابقرنا افريكا زغبر زلو بوغن اثيوبيا كم دما نايرترا صبوق زيناتات زبلكو اذا غريب له مساي أكسام مودا تصنعو لايك جبرو سبورت جبرو زي channel ناتكم دقف يدليو انت دقيفكم مو زي صبق ملغت تادما نابزبنا كخيد خيل نابلكو نايلو مارستي ناباهم كتوي مجمريا نريو عرستي أرثوذكسويد بتغرسيان زقات ما زلو بدهو أب يوكرين زقبر زلو كينات أمريكان إوروبا بملو أمتايم زبلو نديمقراسي نمدحان كبرتاتنا نمحلاو قلنا بولو يوم كل جزي راشا ديمقراسي كم تعبد زلا نفتحنا يدك سبات مسالاتنا سبات كم تسكت زلا غيرهم يمشيتهم لنا عالمنا انتاي دا غاتمي أرثوذكسويد بتغرسيان نكتقد استعقد استوسنا له مغنيات انتايو لومي اب سوشال ميديا زور زول حبريتا بايتو يزبحال مغنياتو غزيو كاب زحلف نوع وان زغبريت بايتو يكون بريزنتنا يوكرين انتخونه نسوم وسينو مزلو ابل علزا بتكرسيان قنناويت أرثوذكسويد بتكرسيان يوكرين اغاتي مزلو كنتات كنسمعينا Ukraine's parliament has given initial approval to a law that would ban religious organizations with connections to the Kremlin. Kiev accuses the Ukrainian Orthodox Church specifically of collaborating with Russia after its invasion of Ukraine last year. The church has said it's not aligned with the Russian Orthodox Church. So, انتايز بزلو قدمي عمت بيلو بايتونا يوكرين كقدو كم زلنا أرثوذكسويد بتكريستيان بزح فيديوهات أبز كندا فيديو فتينة كعلفوا وصل زي كعلمبر نتبي تكريستيان أرثوذكسويد بتكريستيان يوكرين نمدفع نتهم باب أساس جبروه مزنتال نتمس قلم جبروه نتبي تكريستياناتهم نتهم كهناتن نتهم باب أساتن غيرهم زدفروهم يوكرين كالا رستيو كالا ليفل يمسو السوشيال ميديا جن مسؤوم سلزقني نزع حبريتازي كتوصي يدلنيو حرق عند مسارناتهم كيوتيوب That's why مسؤول كنتل سلزلنا نساتهم ريبورتس جبروا يوروني وزديو BBC جبروا تراي كنا مثلا قدد لنا كعلم من شتات حبريتا حزب يوكرين بعلق قديش في السوشيال ميديا أب إكسترا يدوت نسوا كتمس ويو أبرامبلز بحلو كالوت نجارات أب تيليجرام شانلات يوتي نابز كتمس أجنة يفقدوا الكانيوم سينسرشيب سلزلهم بس خينا بتجن تحبريتا كم فلتر لنا إذا بيت كريستيان ديا أرثوذكس عندي أبي يزور لابتي أب راشا يزلو ناي راشا بيت كريستيان أرثوذكس سلزخونت ناي يوكرين بيت كريستيان دما تم أرثوذكس مس راشا تتحبابرون لهم تباهيلو لك كمتي أب كلا يكونات عالم جاباناويان بأمريكا تقفعهم كات هاجر كم سجوجون أبصر بيتات كم زباليون استجبره
لك عجدما እቲ ፖሊሲ ናይ ኣሜሪካ ከምኡ ስለ ዝኾነ ነዞም ዩክሬናውያን ተኸተልቲ ኦርቶዶክሳዊት ቤተክርስትያን ስደት የጋጥሞም ኣሎ ቤተክርስትያኖምን ጳጳሳቶምን ድማ ይህገራሉ ማለት እዩ በቤት ፍርዲ ሎሚ ሓድሽ ቅድሚ ዓመት ውሳኔ ሂቦም ነይሮም ግን ናይ መወዳእታ ውሳኔ ነበረ ነይሩ ሕጂ ግን ውሳኔ ሂቦም እታ ቤተክርስትያን ንክትገድ ተወሲኑ ኣሎ ኣብ ዲሞክራሲ እንታይ እዮም ዝብሉ ዝኾነ ሰብ ምስ ደለየ ሃይማኖት ከኽብር ይኽእል እዮም ዝብሉ ኣብ ኤርትራስ ግን ኤርትራ እንታይ እዮም ዝኸስዋ ቤተክርስትያናት ኣይተፈቅድን እያ መንፈሳውያን ቤተክርስትያናት ወይ እውን ናይ ፕሮቴስታንት ቤተክርስትያናት ወይ እውን ናይዚ ጴንጤቆስጤ ቤተክርስትያናት ተዓፅያ ይእሰሩ እዮም ዝበሃሉ ንሳቶም ክገብርዎ ከለዉ ግን ገበን ኣይኮነን ካልእ ሃገር ክገብሮ ከሎ ገበን እዩ ብኡ መንፅር ድማ እገዳ ይወርዶ እቲ ሃገር ሰባት ድሌቶም ሃይማኖት ክኽተሉ ኣነ መሰል ናይ ሰባት ክኽበር ኣሎ ባህላየ እንተኾነ ንሃይማኖት ከም ፖለቲካ ተጠቂምካ ለንቀኒ ጥራይ ሓበሬታ ክበኩም እየ ፕሬዚደንት ናይ ሩዋንዳ ፖል ካጋሜ ብሰንኪ እዚ ናይ ፕሮቴስታንት ቤተክርስትያን ሽግር ስለ ዘጋጥሞ ዘሎ እንታይ ኢሉ ዝኾነ ሰብ ናይ ፕሮቴስታንት ቤተክርስትያን ክኸፍት ተኮይኑ ፓስተር ክኸውን ተኮይኑ እንታይ ኢሉ ናይ ቴዎሎጂ ዲግሪ ክህልዎ ክኽእል ኣለዎ ኢሉ ስኢልካ ኣምፂኻ ከም ሓደ ድኳን ንዓኻ ብዝመሰለካ ቅዱስ መፅሓፍ እናተርጎምካ ቤተክርስትያን ክትከፍት ኣይፍቅድን እየ ንህዝበይ ከተልምሰለ ኣይፍቅድን እየ ኢሉ ስለምንታይ ከምኡ ብላ ኣሎ ኣብ ኡጋንዳ ለንቀነ እንታይ ርአ ነይረ ናይ ማንቸስተር ፆታት ጅምር ስለ ዘላሲ ተኣኪቦም ጸሎት ይገብሩላ ነይሩ ንማንቸስተር ዩናይትድ ህዝቢ ኣፍሪካ ኣብ ከመይ ዓይነት ደረጃ ብሃይማኖት ይጠፍእ ከም ዘሎ ንበይኒ እዩ ንክርስቶስ ከተምልኾ ንኣምላኽ ከተምልኾ ፅቡቕ እዩ ሕግን ክብርታትን ናይቲ ሃገር ግን ሒዙ ክኸይድ ክኽእል ኣሎ ምክንያቱ ሲኣይኤ ሓደ ካብቲ ዝጥቀመሉ ንሕብረተሰብ ንምድኻም እዚ ናይ ፕሮቴስታንት ወይ እውን ናይዚ ክርስትና ሃይማኖት ምዃኑ ናስላም ክጥቀምሉ ይከኣሉን ኣለዉ ናስላም እውን ብዝተፈላለየ መንገዲ ነቲ ምምቕቓል ንሕብረተሰብ ይጥቀምሉ ኮኑ እዮም ባህላ እየ ንኣብነት እዚ ኣይሲስ ዝበሃል እዚ ሕሉፍ ኣስላማዊ ኮይኑ ግብረ ሽበራ ዘጥቃዕ ዘሎ እስራኤል ከም ዘቆመቶን ናይ ኣሜሪካ ስለያ ከም ዘቆመን እዩ ዝንገር ወላ እውን ኣብ ራሻ ዝግበር ዘሎ መጥቃዕቲ ብሽም ኣስላም ጂሃዲስትስ ናይ ሲኣይኤ መሳርሒ ምዃኖም ይንገር እዩ እዚ ክብለኩም ከለኹ ሃይማኖታት መሰል ክህልዎም የብሎምን ሰባት ናፃ ሃይማኖቶም ንክገልፁ ክፍቀደሎም የብሎምን ኣይኮና ንብል ዘለና ኣበይ ኢኻ ግን እቲ ዶብ ተሓፅሮ ምክንያቱ ብሽም ሃይማኖት ንኣብነት ንሳቶም ክገብርዎ ከለዉ ኦርቶዶክሳዊት ቤተክርስትያን ጥንታዊት ቤተክርስትያን ክእግዱ ዘይተሰከፉ ነዚ ሓድሽ ቤተክርስትያናት ወይ እውን ዝኾነ ይኹን ናቱ ቴዎሎጂካዊ መልእኽቱ ዘይነፀረ ሓደ ካብቲ ሓደ ዝፈላለዩ ነቲ ህዝቢ ንክፈላለዩ ክጥቀምሉ ዝኽእሉ ንክትክልክል ተፈቲንካ ግን እገዳ ዝወርደልካ ቅቡል ኣይኮነን ባህላ It's not aligned with the Russian Orthodox Church. A second reading of the bill is needed before it becomes law. ሶቲ ኣብ ዝሓለፈ ቀዳማይ ገይሮም ነይሮም ሰከንድ ሪዲንግ ካልኣይ ክፋል የድሊ ስለ ዝነበረ ነዚ ጥንታዊ ቤተክርስትያን ከም ዝትሪእዎ ዘለኹም ኣዝዩ ጥንታዊ ቤተክርስትያን እዩ ኦርቶዶክሳዊት ቤተክርስትያን ማለት ትራዲሽናል ቤተክርስትያን ማለት እዩ ንዑ ኣጊዶም ኤሮጳዊ ሕብረት ይኹን ናይ ኣሜሪካ ናይ ዝኩሉ ሂማን ራይትስ ንእሽተይ ሰብ እንድሕር ኢሉ እገዳ ክገብሩ ዘይስክፎም ቢልዮናት ዝሕግዝዎ ዘሎ መንግስቲ ናይ ዩክሬን ነታ ጥንታዊት ቤተክርስትያን ክዓፁ ከሎ ግን ብሕም ኣይበሉን ብሕማይ በሉ ጥራይ ኣይኮነን ኣብ ዩቱብ ከይነምፅኦ ይግዱና ኣለዉ ነቲ ቪድዮታት ከምዘይ ንሕልፎ ገይሮም ይቐፁና ኣለዉ ስለዚ ከምኡ ስለ ዝኾነ ነቲ ጉዳይ ክትሕልፎ ይትኽእልኒ ኢኻ ነቲ ንሶም ዝሕለፍዎ ቪድዮታት ጥራይና ንገብር ዘለና ንሶም ኣፕሩቭ ገይሮም ዝሕለፍዎ ዜና እንተኮይኑ ጥራይና ናብዚ ከነሕልፎ ዝፍቀደና ዘሎ ክሳዕ ክንደይ ኣብ ሚድያ ቁፅፅር ከም ዘለዎም ካብቲ ናቶም ወፃኢ እያለን እዚኦም እጂ እዚ ቤተክርስትያን እዚ ኣብ ዓብይ ሓደ ነገር ከዘይነግርኩም እንታይ ኣለፈልጥኩም ኣለዎም ክንደይ ሚልዮናት ዩክሬናውያን ናብ ራሻ ተሰዲዶም ከም ዘለዉ ዳርጋ ዝበዝሑ ዩክሬናውያን ቋንቋ ራሻ ቋንቋኦም እዩ ወይ ቀዳማይ ቋንቋኦም እዩ ወይ ካልኣይ ቋንቋኦም እዩ ስለዚ ዩክሬን ማለት ህዝቢ ዩክሬን ምስ ህዝቢ ራሻ ኣዝዩ ጥቡቕ ዝምድና ዘለዎ ህዝቢ እዩ ነዚ ግን እዚ ምዕራባዊ ሚድያ ክነግረካ ኣይደልን እዩ ዩክሬን ካብ ራሻ ኣዝዮም ከም ዝተፈልዩ ሕብረተሰብ ገይሮም እዮም ዝገልፅዎም ዘለዉ መበቆር ራሻውያን እውን ብዙሓት እዮም ዋላ እቲ ፕሬዚደንት እኮ ቋንቋ ራሻ እዩ ዝዛረብ ናይ ዩክሬን ዝዛረብ እዩ ግን ቋንቋ ራሻ ኔቲቭ ስፒከር ናይ ቋንቋ ራሻ እቲ ቮሎድሚር ዘለንስኪ ዝበሃል ፕሬዚደንት ናይ ራሻ እንታይ ርኢኻ ኢኻ ከምዚ ትብል ዘለኻ ንዝብል እዚ ጥንታዊ ቤተክርስትያናቶም ትሪእዎም ኣለኹም ክሳብ 2014 ዲቕ ዝበለ ቤተክርስትያን ዝነበሮምን ክብርታት ዝነበሮምን እዮም ነይሮም ግን ምስ ራሻ እቲ ቤተክርስትያን ምስ ራሻ ስለ ዝደናገፅ ክዕፁ ኣለዎ Russian artillery strike forcing people to leave for safer. እዚ ሕጂ ትማሊ ዝተገበረ ምርጫ እዩ እዚ ረይዎ ብምሉእ ድምፂ ነቲ ቤተክርስትያን ናይ ራሻ ናይ ኦርቶዶክስ ቤተክርስትያን ንክዕፆ ወሲኖም ኣሎ ማለት እዩ ኣብዚ ረይዎ ኣብቲ ድምፂ ብዝለዓለ ድምፂ ነቲ ቤተክርስትያን ንክዕፆ ምስ ተኣወጀ እዛ ቪድዮ እዚኣ ኣብ ኤክስ ተዘውራላ ኣብ ካልእ ግን ክትረኽባ ይትኽእልኒ ካብ ዩቱብ ኮምፕሊትሊ ዝተዓፀወት ነገር ብዲሞክራሲ ዝገበርዎ ዝበሃል ዘሎ ንኸይግበር ይገብሩ ኣለዉ እቲ ፅሑፍ ክሪኦ ይክእልኒ እየ ግን እቲ ውሳኔ እታ ቤተክርስትያን ንክትእገድ ከም ዝተወሰነ
بايتوناتهم يحلفوا له يزبال زلو بايتون بيت كريستيان أملاخ نكعدسو كم زوسن سلازي حق مريتن حق أملاخن كجراج خلو نرلنا زي دما أتكونتات كل سب فلتون كسولو زلو أبزيا سيرجي لافروف تبقت مجلس هيبني ربزع بازو دايزي كمي كم زخانه. Нельзя не упомянуть о том, как Запад пытается разрушить каноническое православие, русская православная церковь, сербская православная церковь вместе с другими братскими церквами активно отстаивают. تايبلالو سيرجي لافروف دغرمي نزم قنناويان بيت كريستيانات أرثوذكس ناي روسيا كمون ناي سربيا تمساسال دما ناي يوكرين نمطفا زغبرو زلون زخدو زلو منجدن ازيو زحزن مخانو كم وصيناتو نزنا يوكرين активно отстаивают свои права, свои идеалы, которые едины для всех великих мировых религий и которые сейчас пытаются подменить так называемыми неолиберальными. سنتايز بنزلو نزي بيت كريستيانات زي اليو حدش بيت كريستيانات كهنت ويون حدش هيمانوت كتدا يكونس ليبرال فاليوس ناتوم زنا يجبر سدوم دو بيت كريستيان يلندو املاخ يلندو سيطاناوي املخون ريو زلنا نعون مسسانيوم زعر زلو زخونه هيمانوت انتهوا بحالتات اليو بزي مودرن كالتشر زبلو زلو هيمانوت يبلو بحال يبلو كبري يبلو اب كوربوريشنز تزقعه مسارحي نتي عبيت كوربوريشنز كون زغل اب محشاش تراي زتوكره نابو كتكو سلوز دلي زلويو مغنياتو سدرا بيتات اتاك يغبرالو ማለት 70 ሰበይትን ኣብ መንጎ ጾታ ኣወዳት ደቅ ንስዮ ደቅ ተባዕትዮ ከም ዝጸልኡ ደቅ ተባዕትዮ ድማ ምስ ደቅ ንስዮ ከም ዘይሳነዩ ጌርካ ንኽልቲ ጀንደር ኣንጻር ሓትሕት ከም ዝዋጋእ ትገብሮ ቤተክርስትያናት ዓንየን ኣብዚ ኤውሮፓ ዳርጋ ቤተክርስትያን ዝኸይድ ሰብ የለን ሰብ ሃይማኖትን ባህሉን እንተገዲፍ እንታይ ዝኸውን بزخون يكون من قدي زمت نفاس كسر لي زغل that's why دمت ناقر سلام نبرت عز خيزلو كمون صوتنا يمغيار ودم قالن زبل صوتات قدي فلومي بزح صوت هيزلو نودين وقالن كتاكس يبل كان تبهله صغياز زنبره كالا رسي مزع كايدو رشا بوتين تايس كغيرلو حدش اواج اوجلو اذا اواج زخن تايزبل ناي معرباوا عالم هيوت زصلعكم انتلهم نابراشا مصيهم عقبه حتتو عقبان معتاد دما الكونديشنز افريس ولو نزا حبريتا زيا بفلاي نزوم معرباويان حزبي اوروبان امريكان تي اكايدا ناي منغستوم صليوم سدرابيتاو كبر زلوم كم دما زطنتاوي اكايدا زفتو نابراشا مصيهم كتنبرو تقوليهم بمبال حدش حقي تمالدي قدمت مالز وص حقي بصحف كابراشا وصيلو اذا دما بزحات زيوم يماناي كنف زبال نزي غبرسدو ماونتن ገለመለን ዝጸሉ بحاجوس تقبلهم رجزانيا بزحات سبات نابراشا كخدم خانم حدش مجلس وصيلو بوليتيكاناتهم نابهم نغتفو but there is a lot of information ابز عودزي بزح اكايدا كم زلون تي ቤተክርስቲያናት ይኹን ክብርታት ናይ ሃይማኖት ብወቅዒ ይህረም ከም ዘሎን ናበይ መወዳእቱ ድማ ንኽትፈልጡ ኣሸጋሪ እዩ እዚ ግን ስለምንታይ ነምፅለና ካብ እንታይ ዝተበገሰ እዩ እንድሕሪልኩምኒ ሓደ ኣብዚ ዋን እዚ ኣብ ፖለቲካ ናይ ኣሜሪካ ዘተኮረ ሓድሽ ሓበሬታ ክበኩም President Biden has taken to the stage on the opening night of the Democratic National Convention in Chicago with an emotional farewell speech in which he told supporters they're in a battle for the very soul of America. It came as the So ጆ ባይደን ስልጣኑ አረኪቡ ንካማላ ሃሪስ ተወዳዳሪት ንኽትከውን ማለት ሕጹይ ንክኸውን ንስንዲ ህዝብ ኣሜሪካ መሪጽዎ ነይሩ ኣብቲ ፕራይመሪ ናቱ ቦታ ኣግዲፎም ንካማላ ሃሪስ ይቦሞ እዚ ቢቢሲ ጂ ስምዒታዊ ዝኾነ ኢሞሽናል ክሳዕ ክንደይ ነቲ ዝደልይዎ ካንዲዴት ቢቢሲ ድዩ ሲኤንኤን ከመይ ገይሮም ኣጸቢቖም ከም ዝገልጽዎ ረዩ ናይ ብሓቂ ኢሞሽናል ዝተዛረበ ሃኮ ወላ ሓንቲ ወታእታ እናበለ ዝተዛረበ እዩ Democratic presidential nominee Vice President Kamala Harris made a brief surprise appearance at the convention, breaking tradition by appearing on the opening night. Here's our North America correspondent Gary O'Donoghue. So comes in the ዘለና ጆ ባይደን ኣብቲ just give me to ትሪወሎም ዚ ጆ ባይደን ኣብቲ DNC ዝብልዎ ዘሎ ኮንቬንሽን ኣብ ቺካጎ ዝግበር ዘሎ እዩ ነታ ካማላ ሃሪስ ባዕሎም ዘምፅዋ ነቲ ህዝቢ ኣሜሪካ ክውክለና እዩ ኢሎም ቶም ዴሞክራትስ ፕራይመሪ ዝመረፅዎ ጆ ባይደን ኣልዮም ጆሆ ገይሮም ንዑ ኣፀጊዖም ነታ ካማላ ሃሪስ ኣብቲ ናቱ ቦታ ዘሰጋግርሉ እዚ ዲሞክራሲያዊ ኣካይዳ ኣይኮነ ነቲ ናይ ዲሞክራሲ ሰባክቲ ዝኾነ ኣሜሪካ ቀዳማይ ዲሞክራሲያዊ ኣካይዳ ዘይኮነ ኣካይዳ ከይዶም ነዚ መራሕዚ ኣልዮም ሪፐብሊካን እንታይ ይብልዎ ኣለዉ ዕልዋ መንግስቲ ዝተኻየደ ይብሎ ኣለዉ ካብቲ ፕሬዚደንታዊ ምርጫ
ዕልዋ ገይሮምሉኒ ባይደን ኣብዚ ድማ በቃ ብስምዒት ከም ዘፋንዎ ዘለዎን ክብሪ ከም ዘለዎን ንኸምስሉ ማለት እዩ ነታ ካማላ ሃሪስ ናቱ ቦታ ከም ዝትትክእ ገይሮማ ኣምፅኦም ኣለዉ ስለዝደልይዎ እቲ መስርሕ ድማ ኣዝዩ ዲሞክራሲያውን ፅቡቅ ከም ዝነበረን ብሉፅ ኣካይዳ ናይ ኣሜሪካ ምዃኑን እዮም ዝነግሩ ዘለዉ ንካማላ ሃሪስ ድማ ልክዕ ነዚ ናይ ፀረ ሃይማኖታት ድዩ ነዚ ናይ ግብረ ሰዶም ንምጥፋእ ሓንቲ ካብቶም ዓበይቲ ኣምባሳደራት እያ ነራ ንሳ ኣብ ኣፍሪቃ ከይዳ እውን ግብረ ሰዶም ከተፍቅዱ ኣለኩም ኢላ ተዛሪባ እቲ እንኳን ኣብ ኣፍሪቃ ናብ በዓል ዛምቢያ ኣብ ዝገሸትሉ ማለት እዩ ሕጂ ድማ እቲ ስልጣን ናብ ኣሰጋጊሮሞ ከምዛ ትሪእዋ ዘለኹም ድማ ጆ ባይደን ግን ናብዚ ስልጣና ከሰጋግር ከሎ ሪፓብሊካን ግን እንታይ ኢሎሞ እዚ ዘገርም እዩ ንሱ ኣብዚ ስልጣኑ ናብ ካማላ ሃሪስ የስግር ኣለኹ ኢሉ ዓብይ ሸው ተገይሩሉ ኣሎ በቲ ግምጣል ናይ ኣሜሪካ ድማ ዲሞክራሲ ናይ ኣሜሪካ ከመይ ምዃኑ ክትፈልጢ ኢለ ራዩ News alert. All new this morning, House Republicans finding President Biden and his family received more than $27 million from foreign individuals and entities since 2014. Lawmakers call it an impeachable conduct. Brooke Singman is in Chicago with this story. Brooke? ከምዚ ትሪእዎ ዘለኹም ጆ ባይደን በቶም ናይ ኮንግረስ ናይ ኣሜሪካ ሪፐብሊካን ማለት እዩ 27 ሚሊዮን ስልጣኑ ተጠቂሙ ብልሽውና ገይሩ ገንዘብ ንስድሩን ንነፍሱን ከም ዝረብሐ ይኸስዎ ኣለዉ ፕሬዚደንት ናይ ኣሜሪካ ብልሽውና ከም ዝገበረ ባይቶ ናይ ኣሜሪካ እዩ ዝኸሶ ዘሎ ዶናልድ ትራምፕ ኤግዛክትሊ ብሪፐብሊካ በቶም ዴሞክራትስ ድማ ካብ ግብፂ ብልሽውና ገይሩ ገንዘብ ከም ዝተቐበለ ይገልጹ ኣለዉ ብልሽውና ኣብቲ ሲስተም ከም ዘለዎም ኣሜሪካ ራሽያ ወይ ቻይና ይኮነት ትነግረና ዘላ ባዕሎም ብልሽውና ከም ዘለዎም ንነፍሶም ንሓትሕዶም ክካሰሱ ተሓቂ ክልተ ይዕሩኽ ምስ ተባሱ እንታይ ኢኻ ትፈልጥ ምስጢሮም ኢኻ ትፈልጥ ከም ዝበሃል ክልቲኦም ንሓትሕዶም ክካሰሱ ንዓለምና እቲ ናቶም ፖለቲካ ክሳዕ ክንደይ ብኮራፕሽንን ብብልሽውናን ዝተቋማጥዐ ምዃኑ ይነግሩና ኣለዉ ካብ ኣፎም ኢና ነግሮ ዘለና ስለያ ናይ ኤርትራ ወይ ናይ ኢራን ኣይኮነን ዘውፅኦ ዘሎ ባዕሎም ነቲ ጉዶም ይነግርዎ ኣለዉ ንዓለም ብልሽውና ኣብቲ ዓዶም ክሳዕ ክንደይ ዝኣተዎ ምዃኑ እቲ ሎቢ ዝበሃል ክሳዕ ክንደይ ኣብቲ ኩነታት ባይደን ግን እዚ ጥራይ ኣይኮነን ብልሽውና ናቱ ንኣብነት ከባቢ 290 ፔጅ ዘለዎ ብዶኩመንትን ብጭብጥን ዝተሰነየ ብልሽውና ስልጣኑ ተጠቂሙ ንረብሓ ንስድሩን ንደቁን ክሕግዝ ከም ዝነበረ ዝገልጽ ሓበሬታ ኣብዚ ነዊሕ ፋይል ኣሎ እዚ ድማ ሓድሽ ነገር ኣይኮነን ዳርጋ ንነዊሕ እዋን ክዝረበሉ ፀነይሽን እስማያ Good morning, Ainsley. I obtained a copy of this 292-page report from House Republicans. They're on the House Oversight, Judiciary, and Ways and Means Committees, and they've been leading this impeachment inquiry against President Biden for months. So they said their investigation found that President Biden ብልሽውና ናይ ፕሬዚደንት ኢና ንሰምዕ ዘለና ናይ ኣሜሪካ ሲቲንግ ፕሬዚደንት ከምኡ ድማ ቅድሚ ዝነበረ ፕሬዚደንት እውን ይኸስዎ ኣሎ ቢል ክሊንተን ይኸሰስ እዩ ንኦባማ እውን ይኸስዎ እዮም እንታይ ንማለት እዩ እዚ ኣሜሪካውያን ንሓትሕዶም ዝገብርዎ ሸው እዩ እዚ ኣብ ፖለቲካ ናቶም ናይ ገንዘብ እስራኤል ክሳዕ ክንደይ ብገንዘብ ተመሓድሮም ከም ዘላ ብዙሕ ግዜ ይዝረብ እቲ ናይ እስራኤል ሎቢ ግሩፕ ነቶም ፖለቲከኛታት ናይ ሪፐብሊካን ይኹኑ ዴሞክራትስ ንሶም ከም ዝዝውርዎም ዝገልጽ ሓበሬታ ብዙሕ ግዜ ኣምፅልኩም ኣለኹም ካብዚ ከይወፃና እቲ ብልሽውና ናይ ባይደን ግን ዝገደደ እዩ ኣብዚ ስምዑ ሕጂ ኣብ ልዕሊ ኤሮጳ ዝገበርዎ ላግፂ ድማ ኤሮጳ ድማ ነዚ ሓደ መዓልቲ ይኸስዎም ምኾኑ ጀርመን እኳ ድሮ ጀሚሮም ኣለዉ And media are having trouble picking a story and sticking to it. Initially, they said Russia was the main culprit behind the destruction of the Nord Stream pipeline. Russia is most likely behind this. I'm 99% certain. ትሪእዎም ኣለኹም እቲ ኖርድ ስትሪም ፓይፕላይን ዝበሃል ካብ ራሽያ ንጀርመንን ንኤሮጳን ዝስድድ ዝነበረ ናይ ጋዝ መስመር ኣብ ዝተሃረመሉ ኣብ 2022 ምስ ተሃረመ 7 ወርሒ ድሕሪ እቲ ኩናት ምስ ጀመረ ማለት እዩ እቲ ሚድያ ሜይንስትሪም ሚድያ ቢቢሲኦም ሲኤንኤንም እንታይ ይብሉ ነይሮም ስምዕዎም ሎሚ ኸ እንታይ ይብሉና ኣለዉ ከመይ ገይሮም ሓስዮም ንሰባት ሓንጎል ሰብ ከም ዘዙሩ ድሕሪ ግዜ ድማ ነቲ ሓቂ ባዕሎም ከመይ ገይሮም ከም ዘውፅዎ I think it's pretty clear someone did this and the only people in that region who have both the motive and the capability to have done it are Russian forces. እዚ ትሪእዎ ዘለኹም ናይ ፍሎሪዳ ኮንግረስማን እዩ ማርኮ ሩቢዮ ዝበሃል እዩ ነቲ ኖርድ ስትሪም ዝሓረሞ መን ምዃኑ ይነግር ኣሎ ራሽያ ያደ ሃይማቶ ኢሉ ዓብይሉ ኣብ ቲቪ መፅኡ ኣብ ሲኤንኤን ወፅኡ ዝዛረብ ዘሎ ንፑቲን ለይቲ መዓልቲ ንኸስዎ ነይሮም ለንቀነ ግን ዩክሬን ከም ዝሃረሞ ናይ ኣሜሪካ ዋሽንግተን ፖስት ዝበሃል ፅሑፍ ኣውፅኡ ኣሎ ሲአይኤ ድማ ናይ ኣሜሪካ ስለያ ድማ ይፈልጥ ከም ዝነበረ ዝገበሮ ግን ዩክሬን ምዃኑ ይነግር ኣሎ እዚ ኩሉ ንራሽያ ኢሎም ንዓለም ፕሮፓጋንዳ ገይሮም ልክዕ ከምቲ ንኮቪድ ማስክ ፅቡቅ እዩ ከምዚ ፅቡቅ እዩ ቫክሲን ፅቡቅ ኢሎም ንኩሉ ዓለም ኣታሊሎም ድሓር ግን ሕማቅ እዩ ዝበልዎ እቲ ገንዘብ ምስ ተሸጠ ተኣታዊታት ቢልዮናት ናብ ኮርፖሬሽን ዝሳተወ ሕማቅ እዩ ዝበሉና ልክዕ ሕጂ ድማ ንራሽያ ድማ ክንደይ ግዜ እዮም ንዓለም ዘታልሉ ዳትስ ዋይ ድማ ክንመሃር ኣለና መንግስታት ሎሚ ሸይጣን እዮም ክብልዎ ነይሮም ፅባሕ ንጎ ክሓቅፍዎ ፀገም የብሎምን ኩሉ ብዛዕባ ረብሓ ናይ ኣሜሪካ ስለ ዝኾነ ካብ ኣፎም ክንመሃር ኢለ ደምፆ ዘሎ Who sabotaged the Nord Stream 2 pipeline?
The Russians. But it is likely that this is an act by Russia. The assessment is that Russia was behind it. Russia does have an undersea capability that would easily lay explosive devices by those pipelines. زيت بايبلاين كلهم حدا بحدا تم بوليتيكينياتات نا أمريكا ميديا نا أمريكا راشا جراتو لهم لأن أنا قلت لهم تايلهم. Those were empty words lacking any proof to back up the accusations. In fact, if anything, the U.S. was the one making public statements about its plans to play with the pipeline as they see fit. There will be no longer a Nord Stream 2. We will bring an end to it. تريوالهم بايدن بعلو نتي بايبلاين زبال كن علينا حدا معلتي تطوكنا بلهم خانا يلو بقفنا جير نيرو بقافهم نجيرهم مس حرموا شعو راشا جراتيلهم نعلم ملو يمينهم ميديا بيدوم سلزغونه بروباغندا بيدوم سلزغونه نخالص سب كما يجيرهم عويرهم نعلم ملو مسهم كم زخوني يقبروه ازي بروباغندا زي لومي موداتو بصيو سب تحقق فل جمير له كنا حلنا بزعبه هاجرنا داكس كنديك حسوت كزارب زي كلو بزعبه راشا بزعبه جرمن زاكل عبيت كم زيلهم كتالو زغلو توينم بزعبه ኤርትራ يقوم بزعبه كان ነገራት بقليሉ نسب برين واش كغبروا بزعبه افريكا حنقول سب كزروا قليل نعታቶም ማለት እዩ እዚ ድማ እቲ መንሰይ ክነቅሓሉ ዘለዎን ክፈልጡ ዘለዎን ዝብል ዘሎ If Russia invades Ukraine one way or another Nord Stream 2 will not move እዚኣ ድማ ናይቲ ስቴት ዲፓርትመንት ቪክቶሪያ ኦላንድ ኒውላንድ ገለያ ትበሃል ናይ ስቴት ዲፓርትመንት ናይቲ ፎሬን ሚኒስትር ናይ ኣሜሪካ ዝለዓለት ሓላፊት ኣብ ዩክሬን ዝነበረት እያ ንሳ ድማ ኖርድ ስትሪም ራሽያ ድሕር ናብ ዩክሬን ከይዳ ክንኣልዮ ኢና ኢሎም ነይሮም ሕራይ ባዕሎም ኢሎም ባዕሎም ገይሮም እንተዝኾኑ ክቕበሉ እዩ ባዕሎም ኣልዮሞ ባዕሎም ተኪሶም ሃሪሞሞ ከለዉ ናብ ራሽያ ኣፀጋጊዖም ናብ ዓለም ሸይጦማ ንራሽያ ድማ ገዳውሪዶምላ ነቲ ባሕሪ ድማ ሙሉእ ቁፅፅር ከም ዝገብሩሉ ገይሮም ማለት እዩ I'm literally talking about rolling back the pipeline and you can loosely define that but I mean taking action that will prevent it from ever becoming operational. I think if President Putin moves on Ukraine, our expectation is that the pipeline ናይ መወዳእታ መልእኽትናተ እንታይ እዩ እቲ መልእኽቲ እዚ ፓብሊክ ኢንፎርሜሽን እዩ ሃው ከምዚ ካብ ስለያ ገላምፂ ከይመስለኩም ኣብ ደገ ዘሎ እዩ እንታይ ኢና ንሰምዕ ዘለና ኣሜሪካ ብዛዕባ ኤርትራ ንኣልሸባብ ትሕግዝ ነይራ ኣብቲ ከባቢ ሰላም ከልያ ገለ መለ ክብሉ ከለዉ ዝኾነ ጭብጢ ኣይነበሮምን ኣየድልዮም እዩ ድማ ሚድያ ቢዶም ስለ ዝኾነ ነገር ፈብሪኾም ብሚድያ ደጋጊሞም ነቲ ዘረባ እገዳ ኣብ ልዕሊ ሃገር ኣውሪዶም ነታ ቁጠባ ናይቲ ሃገር ከም ዝባላሾም ከም ዝፅየቕን ይገብሩ ኣብ ልዕሊ ኤርትራ ዝተገበረ ገበናት بيناي من قد كردون فتنا لنا لومي عب إسرائيل إسرائيل قبل الأوروبان وطبعا جرمن مبلشاو جرمن مشاركتهم يا عند الاختناتهم مسومي عقل أي قد سومني أمريكا ربحنا أمريكا نراشان جرمن كما يجر كتفلاليوم وطبعا أوروبا كما يجروا يدكم مخنياتو جرمن راشان بحدن تحبيرهم ندادي سقطات نيراشا وتهدروا عقم نيراشا نا إندستري عقمي سبات ناي قطبا ناي جرمن كلت يزن تتحويسو أمريكا كاليا سلازخل إزك سبرا اللويلو مغنيات ناي يوكرين فتيرهم قطبا ناي جرمن ناي قطبا ناي راشان كم زفله نحوارو كم زي سمر جيرمو راشا جن كاب جرمن سلازنفعو تخيلهم مس تشاينا خيرهم قطباهم نسماي كم زونج أف جبرولو جرمن جنا مونغو تقركرهم أي مس تشاينا نجيدهم أي مس راشا نجيدهم كل عدلاتهم كثيرهم أمريكا ندادي 4% واقع خابتز جوز وزنبر 4% وسيقة ندادي ناتهم تشتغل لهم هلا نروي ونكمو بخبور تشتغل لهم هلا لذي جرمن أبت قد قاد سحينهم مالن كأنه نحدا يوكريناوي كخاصي دلينيرم تو يوكريناوي دما كابولند هادي من أبي يوكريناتيو قد بايلوهم نزخونه كخاصي كلونيهم البوليتيكا جرمن جن يقر عيسى له حدا معلتي تفنكيلو مسمات تحيال ببوليتيكا زخول نجارزي نزي أوروبا زبال ساكن ليك جماعة مخانو أمريكا دما نزي زال وصلت أنت تقيمة تمزمزو زال هذا جزء تقوم تيلو خمس مخاني يزنقر سو أمريكا نمشاركتها نفتوتاون أي قد ثاني كم يجرا توابع كم تبغى. will be suspended. These pipelines, that is Nord Stream 1 and Nord Stream 2, were not pumping gas into Europe at this time. Nord Stream 2 never became operational. That offers tremendous strategic opportunity for the years to come. So when the pipeline did blow up, there seems to be little doubt who did it. Even the former Polish minister expressed his deep gratitude to the U.S. after the sabotage. Thank you, USA. I thank Radosław Sikorski for the information. So Russia كل جزء كتزارب كلا كاب زيرو تبغيسهم كم زي كونون اتزاجات ممزلو كل كنتات كردوخن كلالنا فلاديمير بوتين يكون راشا أبزوانزي نتعلمنا نتنا أمريكا كايدا تونكو challenges جبروزلو حيلينا نرزلنا كاب زارس زكي وزانا هذا عبي information ويكازينا دما بدرجة عالمي زورالو انتهي سخة listen now
A former Saudi official has made an explosive claim against Saudi Arabia's Crown Prince Mohammed bin Salman to the BBC. According to the official, the Crown Prince forged the signature of his father on the royal decree that launched the kingdom's years-long still-mated war against Yemen's Houthi rebels. The accuser, Saad al-Jabri, a former Saudi intelligence official who lives in exile in Canada, made the allegations. The allegation comes as Prince Mohammed now serves as the de facto leader of Saudi Arabia. Jabri told the BBC. ንጉስ ናይ ስዑድያ ብዛዕባ ብዙሕ ኣሉታዊ ዜናታት ይድወጽ ዘሎ ካብ ስዑድያውያንን ካብ ካልኦት ኣባላት ሰላያን ድወጽ ዘሎ ሓበሬታ ድማ እዩ ንቡ ብዘይ ፍቃድ ናይ ኣቡ ንጉስ ዝነበረ ሽዑ ብዘይ ፍቃድ ናይ ኣቡ ኣታሊሉ ባዕሉ ገይሩ እቲ ውግእ ኣብ ልዕሊ የመን ዝተኣወጀ ባዕሉ ከም ዝገበሮ ዝገልጽ ሓበሬታ ካብ ውሽጢ ናይ ስዑድያ ንግስነት ወፂኡ ሎ ስጥራይ ዘይኮነ ኣብ ነቡ ኣብ ምጭዋይ ወይ እውን ነቲ ንጉስ ኣቡ ዝነበረ ኣብ ምቕታል እውን ኢድ ኣለዎ ዝብል ሓበሬታ እውን ይዘውር ኣሎ ኣብ ሶሻል ሚድያ እዚ ድማ ቅድሚ ዝተወሰነ እዋን ንጉስ ናይ ስዑድያ ብእስራኤል ክገብሮ ዝፍትን ዘሎ ዘተ ሰላም ናይ ሰላም መቅተልቲ ከጋጥሙ ከም ዝኽእል ዝገልጽ ሓበሬታ እውን መፂኡ ነይሩ ስለዚ ብዙሕ ብዛዕባ ኣብ የመን ዝገበሮ ኩናት ብስምዒት ተበጊሱ ብዘይ ፍቃድ ናይ ኣቡ ከም ዝገበሮ ኣሜሪካ እውን እንተኾነ ከዋፅኦ ከም ዘይክእል ነጊሮም ከም ዝነበሩ ናይ ኣየር ደብዳብ ክሕግዝዎ ምዃኑ ካብ ሓሊፎም ግን ካልእ ክሕግዝዎ ከም ዘይክእሉ ሽዑ ዝወሰዶ ስጉምቲ ድማ ድሕሪ 10 ዓመታት ቀፂሉ ንሱ ኣብ ሓፂር ግዜ ዝውዳእ ይመስሎ ነይሩ እንተኾነ ግን ብፍጹም ኣብ ሓፂር ግዜ ክውዳእ ኣይከኣለን ስለዚ ኪንግስ ከምኡውን ነቲ ኣቡ ክመውት ከሎ እውን ብስሚ ከም ዝተቐተለ ዝገልጽ ሓበሬታ እውን ኣብኡ እውን ኢድ ከም ዝነበሮ ንሱ እዩ ዝንገር ዘሎ እቲ ሕጂ ኤምቢኤስ ማለት እዩ መሐመድ ቢን ሰልማን ነቲ ስልጣን ብዙሓት ደቂ ስለ ዝነበሩ ኣቡ እሱ ናብ ስልጣን ንምምፃእ ኩሉ ዓይነት መንገዲ ገይሩ ከም ዝተኸተለ እዩ ዝንገር ዘሎ ስለዚ እዚ ሓቅነት ኣለዎ ድዩ እቶም ከምኡ ዝበሉ ኸ ኣበዮም ክቕመጡ ዳርጋ እቲ ሓበሬታ ካብ ውሽጢ ዝወፀ ተባሂሉ ኣብ ቢቢሲ ወፅዩ ድሮ ካልኦት ሚድያታት ድማ ክዝርግሕዎ ንርኢ ኣለና ስለዚ ኣብ ስዑድያ ዘሎ ፖለቲካ ለንቀነ ካብ ግዜ እዚ ካብ ስለምንታይ እዚ ሓበሬታ ዝወፅ ዘሎ ናተይ ጥርጠራ እየ ዝብለኩም ምስ ኣሜሪካ ፅቡቅ ስለዘየለ ኩሉ እቲ ሓበሬታ ኣሜሪካ ኣንፃሮም ከይተጀሚርካ ብዛዕባ እቲ ሃገር ብዙሕ ፖለቲካዊ ሓበሬታ ከውፅኡ እዮም ዝፍትኑ ስዑዲ ድማ ናብ ቻይና ገፃ ትዘብል ስለ ዘላ ናብ ራሽያ ገፃ ስለ ትዘብል ዘላ ብዝተፈላለየ መንገዲ ከምዚ ምስጢራዊ ሓበሬታ እናመሰለ ዝወፅእ ሓበሬታ ኣሎ እዚ ሰብ እዚ ድማ እቲ ነቲ ሓበሬታ ኣውፅይዎ ዝበሃል ዘሎ ኣንፃር ንጉስ ናይ ስዑድያ ስለዚ ስዑድያ ካብ ኣሜሪካ እናረሓቐት ናብ ብሪክስ ገፃ ናብ ቻይና ናብ ራሽያ እናተፀግዐት ስለትኸይድ ዘላ ብፍላይ ብቁጠባ ደረጃ ናብ ቻይና እናተፀግዐት ስለትኸይድ ዘላ ኣሜሪካ ድማ ክቕበልዎ ስለ ዘይክእሉ ብዝተኻለ መጠን ነዚ ንምቁፃር ብዙሕ ታክቲክ ክጥቀሙ ከም ዝኽእሉ እዩ ዝንገር ሓደ ካብኡ ድማ ውሽጣዊ ንስተብሊቲ ንክትፈጥር ሓበሬታ ሓቂ ሓሶት ዘይገድስ በቲ ሜይንስትሪም ጌርካ ሓድሽ ነታጉ ዝኾነ ወይ እውን ቦምብሼል ዝኾነ ሓበሬታ ተውፅእ እሞ እቲ ክሬዲቢሊቲ ናይቲ መራሒ ወይ እውን ውሽጣዊ ምልዓዓል ድዩ ናይ ደገ ዲፕሎማሲ ናትካ ንክወድቕ ተኣማንነትካ ንክወድቕ ዝገብርዎ ታክቲክ ክኸውን ከም ዝኽእል ገይርዎ ድያ ኣይገበሮን ምስ ግዜ ክግለፅ ንስዑድያውያን እዩ ዝምልከት እዚ ሓበሬታ እዚ ግን ስእሊ ናይቲ ንጉስ ኣብቲ ዓዲ ስእሊ ናይቲ ኤምቢኤስ ኣብ ቁጠባን ኣብ ካልእን ኢንቨስተርስን ኣብ ክስዕብ ኣብ ዝፍትነሉ ዘሎ ከመይ ጌርካ ስእሊ ናቱ ተድክሞም ከመይ ጌርካ ቁጠባዊ ጉዕዞ ናቱ ፅልዋ ናቱ ተድክም ሽርክነት ከም ዘይረክብ ትገብር እናበለይ ታክቲክ ናይ ኣሜሪካ ክኸውን ከም ዝኽእል እዩ ስለዚ ኣገይን ብትክክል ተገይሩ ድያ ኣይተገበረን ናብ ግዜኡ ንገጥፎ ግን እዚ ኩነታት እዚ ግን ኣብ ሶሻል ሚድያ ይዘውራል Yes News. Al-Jabri once worked for former Crown Prince Mohammed bin Nayef. King Salman relieved Prince Nayef of all ሰቲ ምስጢር ኣውፅኡ ዘሎ ዝበሃል ዘሎ ነዚ ንጉስ ናይ ስዑድያ ዘጥቃዕ ዘሎ ማለት እዩ ስለያ ዝነበረን ውሽጣዊ ሓበሬታ ዘለዎን ብናይ ኣሜሪካን ካናዳን ሚድያ ኣብ ካናዳ ዕቑባ ወሲዱ ዘሎ ሰብ ምዃኑን ስለዚ ኤግዛክትሊ እዚ ዓይነት ዘረባ እዚ ፀቕጢ ነቲ ንጉስ ንምፍጣር ከም ዝኸውን ፍሉጥ እዩ ምክንያቱ እዚ ሓበሬታ እዚ ሓድሽ ኣይኮነን እዚ ፕላትፎርም ዝወሃበ ዘሎ ድማ ታክቲክ ናይ ኣሜሪካ እዩ ካብ ፖለቲኮም ክትፍለም ዝጀመርካ ብሚድያ ገይሮም እዮም ቀዳማይ ነቲ ሽምካ ነቲ ክብርናትካ ክሃርምዎ ዝጅምሩ وعلى يتوعلو التكسي مني خرجاجزو نقول سلزخانة جن التكسي كل جزء سب كم حق خاص زي خليه that's why دم إيماج نايت نقول هم كم زخون كتالي ويون أب كتلتنا يبون إدنى يروون تيلمو خرجاجز جاي رجاجز إن كارارسي شم نايت نقول جن already دمت أيقام ملو لذي إذا دم تكتيك نا أمريكا مخانو
ሰብ ከስተውለሉ ክኸላሎ ሰብ ክፈልጥ ክኸላሎ ንቅሓት የድልየና እዩ ከመይ ገይሮም ፖለቲካዊ ይገብሩ ሕጂ ናብቲ ዞባና ክመፂና ብፍላይ ድማ ኣብ ኢትዮጵያ ዝግበር ዘሎ ፖለቲካዊ ሓሸውየ ክርኤና ብዛዕባ ኤርላይንስ ንህላ ክገልፀልኩም ስለ ዝኾንኩ ንግዚኡ ኣብዚ ሓደ ዓብዪ ሓበሬታ እዩ ዘሎ ሓደ ካብቲ ቢግ ሄድላይን ዘሎ በዚ ንጀምር what's going on ዶክተር ደብረፅዮን እንታይ ይብላ ኣሎ እቶም ካልኦት እንታይ ይብሉ ኣለዉ እንታይ ይበሃል ኣሎ እስከ በዚ ሓበሬታ ክንጀምር መጀመርያ እንታይ ዝክየ ዘሎ Achorda's turn to strengthen defenses. TPLF made big moves, made big decisions in the last 7 days, held a Congress, fired Getachew from all main positions, stripped Getachew of his Central Committee, Executive Committee memberships, expelled, TPLF expelled Getachew supporters from all the committees. እንታይ ዝበሃል ዘሎ ሓደ ካብቲ መግለፂ እዩ ካብ ኣፎም ክንሰምዖ ስለ ዝኾንና መጀመርያ ንክገልፀልኩም እዚኣ ናይ ዶክተር ደብረፅዮን ዝተዛረባ ኣብቲ ዋዕላ ክስምዕዋ እዚኣ ህዝቢ ትግራይ ስለፍ ወይ ድማ ፀጉዒ ሕዝ ማለት እዩ ኣለዋ እየን እንተኣሽ ምስራሓ ክፈልጦሎም ዕድል ከም ዘይብሎም ኣይንቐልድ ላቅፃ የለን ኣብዚ ወይ ሰጢሞ ይስለፍ ወይ ናፍታ ሰላልፉ ይኸይድ ናደናገረ ካፍቲ እናወረደ ግዛዕና ልዕለ ዝኾነ ነገር እናተንከፈ ኣብ ትግራይ ባርዕ ክውልዕ እየ ዝብል ንባዕሉ ይህቃፀል ስለዚ ተቃልሲ ምዚኦም ኢና ንጅምሮ እውን ተውድብ ንሶምን በቲና መጣ ካሊእ ውድብ የመጣ ይሾም ካሊእ ፕሮግራም እዩ ከይዶም እዮም ቶም ሰለስተ ሸፊቶም እዮም ቶም ሰለስተ ውድባት ሸፊቶም ከይዶም ፀዲፎም ትዝነበረው መስመር ገዲፎም እዮም ከይዶም ንሕና ገደፍና ህወሓት በይና ይኮነን ኣፍታ መስመር እዩ እትዮም እዮም ከይዶም ዘለዉ ኣካሒዳ ዝበልናያ ክሕደት ዝበልናያ እዚ ጠሊሞም ከይዶም ንኣና ጥራሕ የጠለሞም ንህዝቦም እዮም ጠሊሞም ንትድኻ ህዝቢ እዮም ጠሊሞም ንዓዲ እዮም ጠሊሞም ከም ጠላማት ኢና ንወስዶም እዚኦም ከዳዓት እዩ It was very likely we predicted that weeks ago, days ago. But now next question is what will TPLF do now? Obviously it won't sit idle. It would like to remove Getachew. Getachew held a counter TPLF meeting with hundreds of TPLF cadres, including more than a dozen Central Committee members. ከነቃለልኩም እጅ ታርእስ እንታይ ዝኸውን ዘሎ ካብ ኣፎም ክሰምዑ ኢና መጀመርያ ኣሰላልፋ ናይ ህወሓት እንታይ ዝኸውን ዘሎ ናበይ ገጾም ክኸዱ እዮም ዝፍትኑ ዘለዉ እንታይ ክገብሩ እዮም ዝፍትኑ ዘለዉ ጌታቸውን ናቱ ጉጅለንከ እንታይ ክገብሩ እዮም ዝፍትኑ ዘለዉ ናበይ ገጽ ካይት ጉዕዞ እስከ መጀመርያ ካብ ኣፎም ንስማዕ ድሓር ናተይ ትንተና ክበሉ እየ ዝኸበርካ ህዝቢ ኤርትራ እዚ ንኤርትራ ዝምልከት እዩ ቅድሚኡ ግን እዚያ ንስማዕ ተመረፀ ነቲ ግዜያዊ ምምሕዳር ክንደይ ሚልዮን ዝበሃላ ዝበልዎን 3 ሚሊዮን ምዕንቃፍ ናምን ዝበሃል ስሩ 2 ዓመት ንዓንቆፍ ዝፀኒሖም ጉባኤ ቁፅር ኮሚሽን መዓዘት ሒዞ ካይድ ኢሉ ሓቀኛ ትኾይኑ ንዖም ምቹው ኩነታት ኣብ ዘለወሉ ጉባኤ ክካይዱ ይደልዩ ስልጣኖም ማለት መርአዮም ስልጣን ጥራሕ ስለ ዝኾነ ንሶም ድምፂ ዘይረኹላ እንተኾይኖም ጉባኤ የካይዱ ተርፎር ኣጠቃላሊ እዞም ሰብ እዚኦም መርአይ እዮም ስልጣንን ጥራይ ሕዚ እውን ግዜያዊ ምሕዳር ክልትዩ ስለ ዘለዎ ብፃይ ጌታቸው ናይ ዝሕገወጥ ዓኸባ እዚ ውሳነታት ጥርትብና ብሓንቲ ክወርድ የብሉን ፈኸራ ይኮንኩን ዝፍክር ዘለኹ ሕጋዊ ስለ ዘይኮነ ሕጊ የኽብረልና ግዜያዊ ምምሕዳር ህወሓት ናበኛ ንህዝቢ ትግራይ ይኹን ኢልያ ህወሓት ና 2 ሰባት ና 3 ሰባት እያ ህዝቢ ስልጣን ክብሃው ኣለዎ ሕዚ እውን ባዕልና ኢና ንፈልጠልኻ ኣነ እየ ዝፈልጠልኻ ልብል ሓይሊ ግን ክሕንገረና ይብልን ነውሪ ፅሕፈት ህወሓት ተደው ኢላ እከለ ዝበሃል ኣብ እስር ቤት እዩ ዝርከብ ግን ኣብ እርገለ ይምረፅ ተሸዋት ሕጉም ልመርሒ ህዝቢ እንታይ ዓይነት እንታይ ኢና ንርኢ ዘለና መጀመርያ ንህወሓት
ናይ ህወሓት መጥቃዕቲ ኣብ ልዕሊ ህወሓት ዝወርድ ዘሎ መጥቃዕቲ ኣብቲ ጉባኤ ብዙሕ ወገን ክኸውን ከሎ እቲ ናይ ጌታቸው ረዳ ግን ጠቕላላ ኣንጻሩ ከም ዝኸደን ንኣብነት ኣብዚ ቀረባ ሰዓታት ዝገበሮ ዋዕላ ንብፃይ መለስ ወይ ነቲ ፕራይም ሚኒስተር መለስ ዝበልዎ ንዑ ንምትግባር ዝገበሮ ዘረባ እስኪ ክንሰምዕ ናይ ኩሉ ከይሰማዕና ፍርዲ ክንህብ ስለዘይብልና ኣብ ፅሕና ይኽእል ወይስ ነዚ ዝኣክል ትግራይ ጥራሕ ዘይኮነስ ኢትዮጵያ ጥራሕ ዘይኮነስ ኣፍሪካ ፋንዳመንታል ብዝኾነ መንገዲ መሪሑ ለዊጡ ተሓሳስባ ዘስረፀ ሰብ ኣብ ዓመት ሓደ ግዜ ዕለተ ሞቱ ጥራሕ ንዝክረሉ ኣጋጣሚ ዘቐመጦም ፖሊሲታት መምርሒታት ተሓሳስባታት በቢግዜኡ እናፈተሽና ከከም ኩነታቱ ዝምዕብል እናማዕበልና ነኺስና ንሕዞ ነኺስና ንሓዝና ናይ ዕለት መሳርሕና መምርሕና ክንገብር እናተገበአና ኣብ ዓመት ሓደ ግዜ ጥራሕ ንዝክሮ ዕለት ምዃኑ ዝሕዝን ምዃኑ እውን ግምት እትየ ብዝኾነ ግን ነዚ ሰማዕታትና ብሓፈሻ ጅግና ተጋዳላይ መለስ ብፍላይ ንዝክረሉ ኣጋጣሚ ኳዕ ተራህብና ክብል ይደሊ ኣብ ስምዒትን ኣብ በለካ ለካዕካን ተመስረተ መራርሓ እናሃብና ህዝብና ኣብ ትሕዚ ወፅሕዎ ዘሎ ደረጃ መብፃሕና እንተርኢ መለስ ንዝክረሉ ዕለት ክንሓፍር መለስ ንዝክረሉ ዕለት ክንደይ ናይ ካብናቱ ሓሳባትን መንገድታትን ከም ዘርሓቕና ዘኪርና ብዘይ ስክፍታ ብዘይ ንሕስያ ካብዚ ጉዳይ እዚ ካብዚ ሽግር ዝወፂና ናይ ጣዕሳ ክገልፅ ደሊ ግን ጣዕሳን ሓበረትን ምግላፅ ጥራሕ እኹል ኣይኮነን ሕዚ እውን ኣይረፈድን ናይ መለስ ኣስተምህሮታት ብዝኾነ ይኹን መንገዲ ፈቲሽና ርኢና ዝውድኡ እንታይ ኢና ንርኢ ዘለና ኣብዚ ጌታቸው ረዳ ነቲ መስረት ናይ ህወሓት ወይ እውን ፕራይም ሚኒስተር ናይ ኢትዮጵያ ከምኡ ድማ ብህወሓት ዓበ ቦታ ዝነበረ መለስ ዜናዊ ናይ ዝኽሪ ኣጋጣሚኡ ተጠቒሙ ንመን ዝገብር ዘሎ ነቶም ኣንጻሩ ዘለው ኣንጻሩ ብወቂዒ ተበጊሶም ጥራይ ዘለው ዘይኮኑስ ስጉምቲ ክወስዱ ዝደልዩ ሕጂ ከምዚ ዓይነት ምምቕቓል ነዊሕ ከም ዝገበረ ርኢና ኣለና እዚ ኩነታት እዚ ናበይ ገፁ ክኸይድ ይኽእል ናይ ህወሓት ስትራቴጂ እንታይ ክኸውን ይኽእል ናይ ጌታቸው ረዳን ጉጅሉን ስትራቴጂ እንታይ ክኸውን ይኽእል ነዚ ቅድሚ ምስማዕና ነዚ መልሲ ቅድሚ ምሃብና ኩሉ ግዜ ሓንቲ ፖለቲካዊ ዕምቋት መረዳእታ ክንወስድ ስለ ዝደሊ በዚያ ክንጅምር ኢና ሕጂ ንስኹም ተዛረብናሉ ተፃብኦታትን ውግእን ክልተ ገፅ ናይ ሓንቲ ሳንቲም እዮም ኩሉ ሰዕ ኣለዉ ተፃብኦታት ኣብ ውግእ ክኸይድ ይኽእል ይኸውን ወይ ከዓ እቲ ውግእ ኣብቂዑ ናብ ተፃብኦታት ጥራሕ ክወርድ እውን ይኽእል ይኸውን ኩሉ ሰዕ እዚኦም ብሓንሳእ እዮም ዝኸዱ ምስ ባህርን ኣብ መፃፃን ናይ ሃገራት ተኣሳሲሮም እዮም ዝኸዱ ሕጂ ኤርትራ ምፅእ ምስ በለ መጀመርያ ኣብ ውሽጢ 25 ዓመት ንድሕሪ ሕፅር ኣቢልና ክንዛረቦ ዝኾናስ 4 ዓበይቲ ተፃብኦታት ኣጋጢሞም ነይሮም ክንብል ንኽእል ኢና ተቐዳማይ ተፃብኦ እዚ ካብ ሱዳን ዝተበገሰ ናይ ጅሃድ ምንቅስቃስ እዩ እዚ 89 የጀሚሩ ምስ ምምፃእ ናይ እስላማዊ ግንባር ኣብ ሱዳን ክረጋገፅ ንደልያ ህላዊ ክረጋገፅ ንደልያ ከምኡ ስለ ዝኾነ ሕጂ እዚ ህላዋኻ ምርጋፅ ቀዳምነት ትወስድ ማለት እዩ ስለምንታይ ኩሉ ሰዕ ተፃብኦታት ስለ ዘሎ ማለት እዩ ባህሪ ናይ ተፃብኦታት ክትፈልጦ ክትኽእል ኣለካ ግንባር ኣብ ሱዳን ቀፂሉ ክኸውን ይኽእል እዩ ሓያል ምርብራብ እውን ነይርዎ ኤርትራ መጥያ ስለ ዝገበረት ከዓ ቀሊል ገይሩ ክንዕወት ኢና ዝብል እምነት እውን ነይርዎም እዚ ክሳዕ 97 መወዳእታ መጀመርያ 98 ዝቐፅለ ተፃብኦታት እዩ ነዚ ብምድር ቋስ ከዓ ኤርትራ ነቲ ኣብ ሰሜንን ኣብ ምዕራብን ዝነበረ ዶብ ናቱ ከውሕሶ ክኢሉ ማለት እዩ ቀደም ዶብና ንፈልጦ ትኾናስ ክነውሕሶ ግን ተራባሪብና ኣለና 89 ዝተበገሰ እስላማዊ እዚ ናይ ጅሃድ ምንቅስቃስ ክሳዕ 97 ሲ እጥቀም ኣይጥቀም ብንኡስ ዶ ብዓቢ ዶ ምንቅስቃሳት ናቱ ነይርዎ እዩ ኣብ መወዳእታ 97 መጀመርያ 98 ከዓ ተደቂሱ ክትብሎ ትኽእል እንታይ ኣረጋጊፃ ኤርትራ ዶባታ ናይ ሰሜን ናይ ምዕራብ ውሕስ ዝኾነ ዶባት ኮይኑ ዝሓርስ ክሓርስ ክኽእል እዩ ዝኾነ ነገር ከዓ ክትገብር ትኽእል ኢኻ ማለት እዩ ተኻልኣይ ተፃብኦ ድሕሪኡ ዝመፀ እዚ ብየመን ዝመፀ ደሴታት ሓኒሽ ትምልከት እዩ እዚ እውን ኣብ መወዳእታ ድሕሪ ዝውግእ ብቤት ፍርዲ ናይ ሄግ ተወዲኡ ውሳኔታት ተወሲድሉ ሕጂ እቲ ኣብ ደቡባዊ ቀይሕ ባሕሪ ዝነበረ ዶባት ናትና ንፁር ስእሊ ኣለና ብዛዕባኡ ማለት እዩ ሳልሳይ እንዳዓበየ ነቲ ናይ ወያነ ወራሪ እዚ ግፍሕ ዝበለ ወራሪ እዩ መፂኡ ከዓ ነዊሕ እዋን ፀኒሑ እዩ እቲ ራብዓይ ዝነኣሰ እዩ እዚ ከዓ እቲ ምስ ጅቡቲ ዝመፀ ጥርቆሽቆሽ ወይ ውግኣት እዩ ኩሎም እዚኦም 4 ተፃብኦታት ኣብ ውሽጢ ዝሓለፈ 25 ዓመት ኤርትራ ሪኣት እያ ብኸመይ ኢና ንርድኦ ተፃብኦታት ምስ ሃገራት ከዓ ከምዚ ክንዛረቦ ፀናሕና ዝኾነ ሓድሽ ሃገር ምስ መፀ ኣመፃፁ ብውግእ እዩ ኣብ መወዳእታ ከዓ ውግእ ከም ዝፅበዮ ክፈልጥ ኣለዎ ማእከላይ ቦታ እዩ ዝሕዝ ውግእ ቁጠባዊ ልምዓት ማእከላይ ቦታ ክሕዝ ኩሉ ሰዓት ፀጋም እዩ ንብዙሓት ሃገራት ከምኡ እዩ ኩለን ኣብ ታሪክ ናይ ዓለምና ንሕሪኢኻ ከዓ ተመሳሳልነት ከምኡ ዓይነት ኣሎ ኣብ ባህሪ ናይ ሃገራት ምፍላጥን ዘይምፍላጥን ጥራሕ ክነተኩር ኣለና ኩሉ ሰዓት
ሃገራት ናይ ጸጥታ ምሕዳር ስልጣን ንምርካብ ዘኽእል ፈተነታት ለመነታት ናይ ምሕባል ስራሕቲ ንምስራሕ ክፍቱን እዮም እዚ ብዘይ ተሳኽዕሉ አንጻር ረብሓ ትግራይ ዝተሰለፉ ወገናት ከይተረፈ ተሰሊፍኻ ከምቲ ዝብልዎ ዘለዉ ንዕፅዋን ክባን ተዳሊና ኢና እንታይ ክብል ዝፍትን ዘሎ ጌታቸው ረዳ ጀነራል ስብሓት ፍሬም ኣቦቱ እዩ ዝኾነ ትንተና የድልየንን ፐርፌክትሊ ንኩነታት ናይ ኤርትራ ይገሊፁ ጌታቸው ረዳ ኣቐዲሙ እንታይ ኢሉ ነይሩ ንሱ ምስ መን ይሰርሕ ከም ዘሎ ክርዳእና ክኽእል ኣሎ ነቶም ናይ ህወሓት ሓይሊ ድማ ናበይ የፀግዖም ኣሎ ናብ ኤርትራ ክኸዱ ከም ዝኽእሉ ምስ ፀላኢ ዝብሎም ዘሎ ኤርትራ እዩ ዝኸውን ዘሎ ፋይን እንታይ ማለት እዩ ንመለስ ኣብቲ ናይ ካድሬዮም ዝነበረ ሓደ commission members, audit committee members, so they attended the Getachew-led TPLF meeting. It was held for 1 day. After that, 10 points, it was issued. But now Getachew wants to strengthen his defenses. He has realized that TPLF, the Bratzian-led TPLF, will make a move to remove him from power in Mekelle. That is why reportedly now emergency meetings are being held by Tigray interim government in Mekelle. እንታይ እዩ ዝበሃል ዘሎ እቲ ኩነታት ክልቲኦም ወገናት ነናቶም ስትራቴጂ ኣለዎም ነናቶም መንገዲ መዋፅኦ መንገዲ ወይ እውን ክዓውተና ይኽእል እዩ ዝብልዎ ዘሎ መንገዲ እቲ ህዝቢ ድማ ኣበይናይ ቦታ ክእትዎ ምዃኑ ክንርኢ ኢና ጌታቸው ረዳ ንህወሓት ዝኣክል ነቲ ውድብ ኣንጻሩ ክኸይድ ከሎ ዝሓዘ ሒዙ እንታይ ኣሚኑ እዩ ዝገብር ዘሎ ሓደ ናይቲ ግዝያዊ መምሕዳር ዝበሃል ፕሬዚደንት እዩ ግዝያዊ መምሕዳር ዝበሃል ከማሲ ቆይሙ ድሕሪ ውዕል ፕሪቶሪያ ከመንያ ኣሰናድያቶ ዩኤስ ማይክ ሃመር ማለት እዩ ማይክ ሃመር ነቲ ውዕል ፕሪቶሪያ ኣብኡ ዝፈረመ መን ነይሩ ጌታቸው ረዳ ምስ መን ይፈሪሙ ምስ ኢትዮጵያ ፕራይም ሚኒስተር ኣቢ ምስ ብልፅግና ማለት እዩ ደጊሙ ምስ ኣቢ ፅቡቅ ዝኾነ ዝምድና እናሃነፀ መፅኡ ናይቲ ኩሉ ዝነበሮም ፀርፍን ገለመለ ገዲፎም ናብ ሓደ ስለዚ ብልፅግና ማይክ ሃመር ናይ ኣሜሪካ ስፔሻል ኤንቮይ ማለት እዩ ተወሳኺ ጌታቸው ረዳ ብተመሳሳሊ ኣብ ሓደ ዓይነት ዓንኬል ኣብዚ ጉዳይ እዚ ዶክተር ደብረፅዮን እንታይ ቦቱ ኣይፍለጥን እዩ ነይሩ ካብቲ ውዕል ዝፍረም ክሳብ ሕጂ ኣበይናይ ቦታ እዩ ናይ ህወሓት ኣብ ቦምበር ምዃኑ ይፍለጥ ኣሎ ግን ምስ ኣሜሪካ እንታይ ይርክብ ኣሎ ዊ ዶንት ኖ ምስ ኣብይ ኣሕመድ ርክባቱ እቲ ውፅእ ክብል ንሪኦ ኣለና ግን ክሊር ዝኾነ ነገር ኣይረኣይን እዩ ዘሎ ስለዚ እታ ዳማ ጌታቸው ረዳ ዝኣክል ቦታ ኣደላዲሉ ኣሎ ስለዚ እንታይ ክትጎድለ ትኽእል እቲ ሰራዊት ናይ ትግራይ እቲ ቲዲኤፍ ዝበሃል ዝነበረ ዕጥቂ ከውርድ ኣለዎ ተባሂሉ ሙሉእ ብሙሉእ ከምዘየውረደ ኣብዚ ስምዑ ወይ እውን كورد كم زيد اللي وزنبرو نزيا سمعوا مملات تاخذ كوننا ناز مالتي بكل ما قد كريه سلا زلنا ولا روبيل عندهم طور مساري ستناچول ይድ እንግዲህ በዚህ ጦርነት ላይ ነው በዚህ በህግ ማስከበር መጆሪ አይ ጦርነቱ ካበቃ በኋላ የኤርትራ መንግስት አይደለም ለነሱ ማን ወሰደው የኢትዮጵያ መንግስት ነው ለምን ሀቤልም መሽተዋጉ ታዲያ አልገባህማ ታዲያ አልሆነም ማለት አንተ አልሆነም ማለት አልነበረም ማለት እኛ የወደብ ጉዳይ ስናነሳ ልክ ጦርነቱ መቋጫ ላይ የወደብ ጉዳይ ስናነሳ ወያኔን ሻዕቢያ ነፍቶታል አይደል አዎ ደናርቆታል አይደል አዎ ስዩ መስሪ ገደለው እሱ ነው አዎ አባይ ፀሐይን እሱ ነው ያንንስ እሱ ነው ሁሉንም የለፋቸው እሱ ነው ቂማቸው እዛ ላይ ነው በእነሱ ከፍተኛ በደል ያደረገው የኢትዮጵያ መንግስት ሳይሆን የኢትዮጵያ ወታደር ሳይሆን የሻዕቢያ ወታደር ነው ያውቃል አይደል ታውቃለህ በሉ ተነሱ አሰብን እንያዝ ብለ እናንተ ኢሳያስን ያዙሉ እኔ አሰብ ልግባ ሲላቸው መሳሪያ ጨምርልህ ትንሽ ጠንከር አድርገን አሉ እሺ አሁን መልሶ በዛው ነው የሚወጉን እንግዲህ ቆይ ቀስፈልን ያዘው አሁን ስንታይ ዝብል ዘሎ እዚ ሰኽራም ወላ ዕቡድ ወላ ድሌትኩም በልዎ ግን ኣገዳሲ ዘረባ ይዘውት ኣብቲ ግዜ ፕሪቶሪያ ኣብ ዝፍረመሉ ዝነበረ ወይ ቲዲኤፍ ናይ ሰራዊት ናይ ትግራይ ዝነበረ ዕጥቂ ከውርድ ኣለዎ ክበሃል ከሎ ዕጥቂ ከውርድ ኣለዎ እናተባህለ ከሎ ናይ ኣቢ ብልፅግና ዕጥቂ ክቦም ወይ ከዓ ኣፅዋር ክቦም ከም ዝመረፀ ንህወሓት ስለምንታይ ኣፅዋር ይቦም ኣሎ ንምንታይ ሂብና ይብላ ኣሎ ንሻዕብያ ክሃርብሉ ስለዚ ኣቢ ስትራቴጂ ናቱ ማለት እዩ ምስ ሻዕብያ ኮይኑ ንህወሓት ኣብ ስልጣን ክፃብዎ ስለ ዝኽእሉ ኣዳኺመዮም ኣለኹ ኣብቲ ውግእ መንጎ እውን ንሻዕብያ እውን ክዳኸመሉ ኢሉ ስትራቴጂካዊ ህድማ ወይ እውን ንሻዕብያ ከይሓበረ ዝገብሮ ዝነበረ ኣካይዳ ንሻዕብያ እውን ኣብቲ ውግእ ክህሰየሉ ይደሊ ከም ዝነበረ ስለዚ ከምኡ ዓይነት መንገድታት ይገብር ከም ዝነበረ ብብዙሕ መንገዲ ይድወፅ ሻዕብያ ግን ሰለስተ
ዕፅፊ ወይ እውን 10 ዕፅፊ ልዕልዩ ዝኸደ ስትራቴጂ ዘለዎ ውድብ እዩ ወይ እውን ሃገር እዩ ስለምንታይ ሻዕብያ ክመፅእ ከሎ ኤግዛክትሊ እንታይ ይፈልጥ ነይሩ ምናልባት ኣብዚ ብዙሕ ግዜ ይዝረብን እዩ ህወሓት ብዙሕ ኣፅዋር ከም ዘለዎ ይፈልጥ ነይሩ ንኢትዮጵያ ከይነገረ ኣብ ትግራይ ብዙሕ ኣፅዋር ሓቢኡ ከም ዘሎ ይፈልጥ ነይሩ ሻዕብያ ታርጌት ናቱ ንህወሓት መላይ ጥራይ ኣይኮነን ስትራቴጂካዊ ስግኣት ክፈጥረሉ ዝኽእል ኣፅዋር ቦትኡ ንምትሓዝ እዩ ነይሩ and I'm sure 100% sure ነዚ ሃሪሞም ኣለዉ ኤርትራ ካብ ዜሮ ተበጊሳ ኣይኮነትን 700 ታንክ ዘለዋ እገዳ ነይርዋ ናይ ኣርምስ ኤምባርጎ ካብ 2000 ጀሚሩ ዝኾነ ኣፅዋር ከይትገዝእ ተኣጊዳ ነይራ ካበይ መፂኡ ዳ ዝኽእሉ ናይ ኤርትራ መብዛሕትኡ ዕጥቂ ካብ ኢትዮጵያ ዝመፀ እዩ ቴንክ ዩ ምባል የድልዩ ካብ ኢትዮጵያ እዩ ዝመፅእ ካብ ኢትዮጵያ ማሪኾም መንዚዖም እዮም ዝወስድዎ ስለዚ they really got a lot of weapons ሓደ ሽዑ እንታይ ዝብል ዘሎ እዚ ወይ ምስ ህዝቢ ትግራይ ይስለፍ ወይ ድማ ፀጉዒ ሕዝ ማለት እዩ ዝኸበርካ ህዝቢ ኤርትራ ህወሓት ትማሊ ኩሎሚ ናይ ሰላም ሓይሊ ጥራሕ እንተይኮነስ ርክብ ህዝቢ ንህዝቢ ክጠናኸር ኩሉ ዓይነት ፃዕሪ ገይሩን ክገብርን እዩ ስለዚ ሰላም ባህግን ድልየትን ህዝብታት ትግራይን ኤርትራን ስለ ዝኾነ እዚ ኩነታት ብዝተማልአ መንገዲ ክፍጠር እጃምካ ክትወፊ ንፅወን ህወሓት እንታይ ይገብር ኣሎ ህወሓት ኣብዚ እዋን እዚ ኣቢ ጌታቸው ረዳ ከምዚ ኣብዚያ ክብላ ዝፀንሐ ብንፁር ስትራቴጂ ናቱ ኣነፂሩ ኣሎ ምስ ፈደራል ኮይኑ ናቱ ሓይሊ ከደላድል ምዃኑን ፀጥታ ናይ ፈደራል ሰራዊት ኣብ ውሽጢ ግዜያዊ ምምሕዳር ድመሉ ምክንያት ንሱ እንታይ ዝደሊ ዘሎ ጌታቸው ረዳ ኣቢ ፀጥታ ናይቲ ዞባቲ ከውሕሰሉ ከሕይለሉ ሰራዊት ናይ ፈደራል ከኣቱ ምክንያቱ ነቲ ትግራይ ተጠቂሙ ኣቢ ነቲ ሰራዊት ናይ ትግራይ ተኽኢሉ ወሲዱ ንዑ ተጠቂሙ ንኤርትራ ከዳኽመሉ እውን ይደሊ ነይሩ ሻዕብያ ግን ኪኑ ዝኸደ ስትራቴጂ ዘሎ ናይ ሻዕብያ ነውፃኢ ሕጂ ኣብይ የለን ህወሓት ግን ንጌታቸው ረዳ እንታይ ክገብርዎ እዮም ሕጂ ምናልባት እቶም ናይ ኣምሓራ እሊት ብዛዕባ ብዙሕ እዮም ዝዛረቡ ዘለው ምክንያቱ መፍተቶም እዮም ረኪቦም ንሶም ሓደ ንዓታቶም መላገፂ ክኸውን ዝኽእል ሓይሊ ከም ዝኾነ ተጋሩ ንሓድሕዶም ይባልዑ ኣለዉ እዚ ድማ እቲ ቀንዲ ደስተኦምን ሓጎሶምን ስለ ዝኾነ ብተደጋጋሚ እውን ክዛረብዎ ርኢና ኣለና ንዓተዶም ብቀደሙ እውን ክንጥቀመሎም ኢና ንሓስብ ነርና ንሳቶም ዝደልይዎን ትግራይ ዝደልዮ ነንበይኒ እዩ ጌታቸው ረዳ ምስ ኣቢ ኮይኑ ሰራዊት ናይ ፌደራል ወሲዱ ነቲ ኣዲስ ኣበባ ስልጣኑ ኮንሶሊዴት ገይሩ ነቶም ህወሓት ከኣልዮም ክፍትን እዩ ንሳቶም ከንታይ ገብርዎ እዮም ካብቲ ውድብ ኣውፅኦም ኣለዉ ስለዚ ነቲ ህዝቢ ትግራይ ድማ ንሕና ኢና ንውክሎ እንድሕሪ ክብሉ ኮይኖም ንጌታቸው ረዳ ካብቲ ፕሬዚደንትነት ከዓልይዎ እዮም ካብቲ ቦታ ድማ ከዓልዎ ክእሉ እዮም ስለዚ ክልተ ረፅሚ ኢና ንርኢ ዘለና ህወሓት ሓይሊ እንተደልዩ ናብ ኤርትራ ገፂ ክልምን ዝኽእል ብዙሓት ወገናት እውን ምስ ኤርትራ ይልምን ከም ዘሎ እዩ ዝነግር ኤርትራ እንታይ እያ ክትብሎ ዊ ዶንት ኖ ምክንያቱ ኤርትራ ስትራቴጂካዊ ረብሓ ኣለዋ ኣብዚ እውን ኣቢ እንታይ ክገብር ከም ዝደሊ ዘሎ ብቃላቱ ገሊፅሎም ኣሎ ዝኾነ ሓይሊ ኣኻኺቡ ንኤርትራ ከጥቅዕ ወይ እውን ንኤርትራ ከዳኽም ክፍትን ከም ዝደሊ ንኤርትራ ክጥቕልላ እየ ከም ዝበለ ባሕርታተይ ክመልስ እየ ከም ዝበለ ብወግ ኣብ ቅድሚ ኮንግረሱ ድማ እቲ ባሕሪ እውን ይግባአና እዩ ስለ ዝበለ ኤርትራ ምስ ኣቢ ብዙሕ ሽርክነት ክትገብር ብዙሕ ንነዊሕ ዝፀመተ ስራሕ ክሰርሕ ከም ዘይትኽእል ፈልጥዎ እዮም ምስኡ ፈቲኖም ድማ እንታይ ከም ዝገበሮም ማለት 2018 ብዙሕ ዲላት ክገብሩ ፈቲኖም ግን ንሓፂር ረብሓ ንግዚኡ ረብሑ እምበረይ ንነዊሕ ዝጠመተ ራእይ ስለ ዘይብሉ ንስልጣን ከመይ ገይሩ ሎሚ ሓድር ጥራይ ስለ ዝሰርሕ ዘሎ ምስኡ ክሰርሖ ከም ዘይክእሉ ፈልጡ እዮም ምስ ህወሓት ድማ ዋላ ዓብይ ተፃብኦ እንተለዎም ህወሓት ንባዕሉ ንዓታቶም ስቅዓት ዘይፈጥር ሽግር ውድብ ኮይኑ ስለ ዘሎ ክጥቀምሉ ከም ዝኽእሉ ምክንያቱ ንትግራይ ዝኣክል ናብ ኣባኣትዩ ኣንፃሮም ንክትንስእ ከምዘየተባብዑ ፍሉጥ እዩ ስለዚ ናተይ ካልኩሌሽን እንታይ ማለት እዩ ሪዘርቭድ ዝኾነ ርክብ ምስ ህወሓት ክገብሩ ከም ዝኽእሉ ብፍላይ ኣቢ ንጌታቸው ረዳ ተጠቂሙ ነቲ ትግራይ ነቲ ህዝቢ ኣብኡ ዘሎ ኮንሶሊዴት ገይሩ ናብ ውሽጡ ይትዩ ናብ ኤርትራ ዝኾነ ክገብር ከም ዝኽእል ስለ ዝፈልጡ እቲ ትግራይ ሙሉ ብምሉእ ኣንፃሮም ንክስለፍ ኣይከፍቅዱን እዮም ንፋኖ እዚ ፅቡቅ ነገር ይክኸውን ብፍላይ ምክንያቱ እቲ ዘሎ ሓጓፍ ካብ ትግራይ ክመፅእ ዝኽእል ሓይሊ መዕለቡ ዝረኸብሉ ክኾኑ ይኽእሉ እዮም ምክንያቱ ትግራይ ኣብ ንሓትሕዱ ተመቒሉ ስለ ዘሎ ፋኖ ዕድል ኣለዎ ንትግራይ ተጠቂሙ ወይ ነቲ ናይ ትግራይ ሓይሊ ተጠቂሙ መሬቶም ንክመልሱ ኣብ መሬቶም ዘሎ ሕቶ ረይዎ ኣብዚ
ሙሉ ደቡብ ትግራይ ዘይብሉ አሸንዳ ሙሉ ጋመ ተቆኒነ ይሕልፎን ምዕራብ ትግራይ ከይሓስኩ ሙሉ ጋመ ተቆኒነ አሸንዳ ይብሉ ፍርቂ ኢሮብ ሒዘ ሙሉ ጋመ አይቆነንን ፍርቂ ፕሮፓጋንዳ እዩ ዝንባዕሉ ማለት ዘለዎ ኩነታት ዘለካ ሕዝካ ቀሲልካ ክትገብሮ ትኽእል ግን ኣይገብሮን እየ ከምዚ ክገብረ ብሓይሊ ኣብ ትግራይ እቲ ኩነታት ናበይ ክኸይድ ከም ዝኽእል ከቢድ እዩ ሻዕብያ ዓብ ተራይ ክህልዎ ኣበይ ክሳተፍ ወላ እውን ተዘይተሳተፎን ኣገዳሲ ባእታ ክህልዎ እዩ ኣብ ግን ነዚ ኩነታት እዚ ክጥቀመሉ ከም ዝፍትን ፍሉጥ እዩ ሰራዊት ናቱ ሒዙ ነቲ ኣብ ፋኖ ዘሎ ኩነታት ከህድኦ ወይ ጠጠው ከብሎ ወይ ክስዕሮ ኣይከኣለን ኣሎ ስለዚ ሓይሊ ናይ ትግራይ ክጥቀም ክፍትን እዩ ነቲ ናይ መሬት ዘሎ ኩነታት ተጠቂሙ ጌታቸው ረዳ ሙሉእ ብሙሉእ ምስኡ ከም ዘሎ ምስ ኣቢ ከም ዘሎ ወይ ምስ ፈደራል ክፅጋዕ ከም ዝደሊ ዘሎ ኢና ንርኢ ዘለና ፀላኢ ቃለ ህወሓት ድማ እንድሕሪ ጉባኤ ገይርዎ ዘሎ ኣቢ ዘይፈትዎ ኮይኑ ወይ እውን እቲ ምርጫ ቦርድ ዝብሎ ዘይደገፈቶ ኮይኑ ጌታቸው ረዳ ድማ ኣንፃሮም ይኸይድ ከሎ እንኮ ምርጫ ይክህልዎም ዝኽእል ምስ ኣሜሪካ እውን ፊት ንፊት ትክክል ኣብ ሓደ መስመር ኣለዎ ክብል ኣይክእልን እቲ ህወሓት ዝበሃል ዘሎ ጌታቸው ረዳ ኤግዛክትሊ ምስ ማይካመር ብዙሕ ግዜ ርክብ ገይሩ እዩ ብዙሕ ግዜ ይድራኸብ ዋላ ድሕሪ ፕሪቶርያ እቲ ዶክተር ደብረፅዮን ይኹን ካልእ ህወሓት ግን እንታይ ድልየቱ ዊ ዶንት ኖው ስለዚ ናብ ካልእ ፓወር ስፖርት ክደሊ ከም ዘድሊ ሓደ ካብ ድማ ትንኮ ምርጫ ዘሎ ኤርትራ ክኸውን ከም ዝኽእል ስለዚ እዚ ሓደ ካብቲ ምስ ግዜ እናማዕበለ ክንሪኦ ኢና ንሎሚ ኣብዚ ብዙሕ ስፔኩሌት ክገብር ኣይደልን እየ ሓደ ኣንፈት ሒዝና ኣለና እቲ ኩነታት እናማዕበለ ይኸይድ ስለ ዘሎ ድማ እናረኣናዮን ብቐረባ ክከታተሎ ክፍትን እየ ህወሓት ግን ብወቅዒ ምስ ኤርትራ ከም ዝሰምዖ ፀናኩም ምስ ኤርትራ ርክብ ክገብር ከም ዝደሊ ኣብዚ ዝኸበርካ ህዝቢ ኤርትራ ህወሓት ትማሊ ይኹን ሎሚ ናይ ሰላም ሓይሊ ጥራሕ እንተይኮነስ ርክብ ህዝቢ ንህዝቢ ክጠናኸር ኩሉ ዓይነት ፃዕሪ ኣብዚኣ እውን ከይንጋገየ ንመንግስቲ ኤርትራ ይኮኑ ዝሓቱ ዘለዉ ዘጂ ታክቲክ እዩ ኩሉ ግዜ ህዝቢ ኤርትራ ኣብ ጎንና ይክብሉ ከለዉ ታክቲክ እዩ ዝውን መንጎ መንጎ እዮም እታ ዘረባ ገዲፎማ ዘለዉ ህዝቢ ኤርትራ እቲ ደገ ከምቲ ደገብ ደገ ሓሸውዮ ፃወትዎ ዝነበሩ ድዮም ክፃወቱ ዝፍትኑ ዘለዉ ወይስ ምስ መንግስቲ ኤርትራ ኣነጂ ምስ መንግስቲ ኤርትራ ክብል ከሎ ካብ ዘረባ ኣይኮነን ካብ ወፃኢ ርክባት ይግበር ኣሎ ዝበሃል ዘረባ ነዊሕ ስለ ዝወሰደ ስለዚ ኣይ ቲንክ ኣብዚ እዋን እዚ ብዙሕ ፖለቲካዊ ጌም ንርኢ ኣለና ንሕጂ ግን ንግደፎ ናብቲ ናብ ኤርትራ ገፀይ ክምለስ እየ ናምበር ዋን ዊዝ ዲስ ዋን ናቕፋ ፕረስ ኤርትራ ካብ ቻይና ነፋሪት ክትገዝእ ከም ትሓስብ ዘላ እዚኣ ኮማክ C919 ትበሃል ነፋሪት ኤርትራ ትርከበን ሃገራት ኣፕላይ ገይረን ከም ዘለዋ ካብኡ ንክረኽባ ንዓመት ክሳብ 150 ነፈርቲ ከፍሪ ዝኽእል ትካል ምዃኑ ነዚ ሓበሬታ ምስ ሰማዕኩ ናይ ብሓቂ ተሓጒሰ ምክንያቱ ኤርትራ ምስቲ ዘለዋ ኣገዳ ካብ ኤሮጳ ይኹን ካብ ኤርባስ ይኹን ካብ ቦይንግ ክገዝኡ ስለዘይክእሉ ምርጫ ናይ ቻይና ክኾኖም ስለዚ መፅናዕቲ ክገብር ጀሚረ እታ ካምፓኒ ከመይ እያ ትመስል እስከ ንረኣያ ስለዚ እቲ ካምፓኒ ናይ China. On May 28, 2023, China's first homegrown C919 passenger jet took off from Shanghai for Beijing. So ከም ንሪኣ ዘለና ኣብ 2023 ንመጀመርያ ፍላይት ዝጀመረት ዓብይ ተስፋ ናይ ቻይና ዝኾነት ንዓለም ሙሉእ እውን ተስፋ ዝኾነት ምክንያቱ ክልተ ሃገራት ጥራይ ስለ ዝባሓቶ እቲ ኢንዱስትሪ ናብዚ እዋን እዚ ናይ ቻይና ልክዕ ከምቲ ንካልእ ኢንዱስትሪ ዝሰበረቶ ኣብዚ እውን ክሰብሩ ከም ዝኾኑ The maiden commercial flight was a much-anticipated milestone in Beijing's push to break into the global aviation manufacturing industry, dominated by Boeing and Airbus. The single-aisle jet can haul up to 192 passengers. So ክሳብ ሕጂ ገይሮማ ዘለዉ C919 ትበሃል ዘላ 192 ሰባት ክትሕዝ ትኽእል ንዝበለ ዓቐን ዘለዋ እኽልቲ እያ እዚኣ ድሮ ተፈቲና ብዙሓት ኮመርሻልስ ብብዝሒ ኦርደር ይገብርዋ ከም ዘለውን እታ ኣብ ቻይና ድማ ድሮ ፍላይት ቴስት ናታ ዝገበሩ ቪድዮ ረኺበ ኣለኹ ንግረ መንገድና ክንፈልጦ ሳክት ናይ ቻይና ንብረት ገለገለ ዝብል ሰብ ስለ ዘሎ ሓደ ኣሜሪካዊ ኣብታ ፍላይት ናታ ከም ተሳፈረ ከምዚ ንሪኦ ዘለና ነታ ፍላይት ኣብኣ ፍላይ ዝገበሩ ኣብቲ ቴስት ናታ ዝተሳተፈ ኣሜሪካዊ ሪያክት ክገብር ከሎ ብዛዕባ እታ ፍላይት ናታ ዝገልፅ እዩ ቴክ ኦፍ ክትገብር ከላ ኩሉ ነገር ገይሮም እዚኣ እታ ነፋሪት ተጉዕዞ ናታ እናገለፀ እውን ይዛረብ different. Comac, the company that make this are on this plane are so እታ ነፋሪት እዚ ትመስል ብውሽጢ እቲ ፍላይት ናታ ኮራስ ናታ ሲሎም ከምዚ ኢሎም ኣብ ውሽጣ ኮይኑ ኩሉ ቶይለታታን ገለመለን ዳብል ቼክ እናገበረ ሪኣክት ገይሩላ ነይሩ እዚ ኣሜሪካዊ ካናዳዊ ስለዚ ቨሪ
ኮምፒቲተር ዝኾነ ተወዳዳሪ ምስ ናይ ምዕራባዊ ዓለም ናይ ኣሜሪካን ናይ ኤውሮፓን ተወዳዳሪ ዝኾነ ንኢንዱስትሪ ቼንጅ ክገብር ዝኽእል ኣብዚ መፅእ ዓመታት ድማ ዓብ ተራ ክፃወት ዝኽእል ካምፓኒ ምዃኑ እዩ ዝንገር ዘሎ ቻይና ድማ ቢልዮናት ገንዘብ ኢንቨስት ገይራትሉ ከም ዘላ ምክንያቱ ንባዕላ ንካልኦት ኢላ ዘይኮነስ ካብ ቻይናን ካብ ኤውሮፓን ካብ ኣሜሪካን ነፍሶም ከድሕኑ ይፍትኑ ስለ ዘለው ቢግ ፑሽ ከም ዘለዎን ፕሬዚደንት ናይቲ ሃገር ፕሬዚደንት ሽውን ብዓብዩ ኣብዚ ጉዳይ እዚ ይሳተፍ ከም ዘሎን ኤርትራ ድማ ምስ ቻይና ዝበለፀ ዝምድና ስለ ዘለዋ ገለ ካብተን ካብዚአን ሓደ ክልተ ሰለስተ ክትረክብ እንተትኽእል ናይ ብሓቂ ነቲ ናይ ኤርትራ ኤርላይንስ ንምምስራትን ንምድፋዕን ዓብ ተራ ክፃወት መኻለ ዝብል ናይ ብሓቂ ደስ ዝብል እዩ ነዚ ዝሃቡና ሓበሬታ ንእሽተይ ክንቅፅል For trips up to 5,555 kilometers. The maiden journey was operated by China Eastern Airlines, which now owns the largest C919 fleet. 我们签了100架，也是为了更好的投入到更多的市场、更多的航线，让更多的旅客搭乘我们国产的大飞机旅行、商务。After some early hiccups and delays, the C919 has enjoyed a strong debut. The C919 made its first trip outside the mainland by flying to Hong Kong, including a flyover of the city's Victoria Harbour. China Eastern has carried a total of 245,000 passengers. So far, airlines is airline Marci 919 ከባቢ 245,000 ሰባት አንቀሳቂሳ ከም ዘላን ድሮ ቴስትድ ኮይና ውፅኢት ናታ ብዙሕ ሰብ ሪኣክት ዝገበረላ ምዃኑ ከምዚ ናይ ቻይና እንዲ ሓድሽ ገለገለ ዝብል ሰብ ኣሎ ስለዚ ኣይ ሪሊ ሆፕ እዚ ጉዳይ እዚ ሰሊጡ ኤርትራ ማለት ቅድሚ ኤርትራ መዓት ኣፕላይ ዝገበሩ ሪጋ ዝሓዘ ኤርላይንስ ከም ዘሎ ምክንያቱ እቲ ናይ ኣሜሪካ ቦይንግ ዓብ ፀገም ኣጋጢሞ ኣሎ ብዙሕ ፍላይት ናቱ ይበላሽ ኣሎ ነፈርቲ ናቱ ክራይሲስ ኣጋጢሞን ኣሎ ስለዚ ካብኡ ዳይቨርሲፋይ ክገብሩ ዝደልዩ ዓበይቲ ኤርላይንስ ናብዚ እውን ክመፁ ከም ዝኽእሉ እዩ ዝነገር نغزل نابتنا إيرترا زي هذا عبيب سراتيو إيرترا دما I hope نزق دايز سيريس الوسيلة نكتودو تصفى نقبر انزل عم تسلم نعم تغيث نحن نزلنا ونعتقلنا مالك أول معك يعني اللي My name is Maureen Murphy Richardson. I live in Switzerland and I've come from the Global Fund. We are looking at some grants and we were very lucky to see the festival. Okay, how is the festival going on? We have really enjoyed it. We're learning a lot about كم زنريا زلنا فيستيفال نيرترا كل عينت أجايشيو كنجت كنيو كاب سويسرلاند زخدو أبالات زركبون أبزي كراونت نيرترا جيران دستبل سلطات نرنيرنا أنا نيرترا سبونا جر كنرس لزدلو أنا غايبا كابت كلام جميع سلاب زلوه أبصر هونس لزلوه زابر المسكن كله بدامي تباله أنا ممكن كان يتعنيها أبزي نيندا بون نيندا فرق نايز بيت مدبي كفاية لهامو أبزي نتقرأنا نفلتك حاجة خالد نقول مسيحنا لهامو خما يمون نبدي هو المسكن مثال لو مسلكي أبزي هون تصر نقول مودعتها يقولون سلازي خمس لنا خيط الزانانا كابزي تبلس تسرح ولا زي كام زي تحتيه زي بارتي زي كوز العلم صفته بصفاته شنتليت كلام مالك يقول علو نعو تماليو يزهز بناسي بتاعني خبط لون العلي كما عمل هو زي بقى مالت هيكون سلازي مودعتها سلازي من صبح كنكسل نصبوسي كنسرح كنكلا لنا عبد وش دلنا دقه دلنا كم زنريا زلنا إيرترا ناي بحكي أب جوس منفس كني عزنا فيستيفالات بمحلافو صبغ نجار صبغ سلطات صبغ منفس كبير تراي وتعلو ناي بحكي نحجوس نزز اللوم يمل علوب ناب صبغ جوس يخيد سنة يكبر اللوم نابلنا نزب زعبا أبزوريانا زكبر زلو بزح عينة أكايدا احنا تمتنا نباهم كانوا مساكن في التنينة مسخاتكم دمار لايك بمقبار سبورت بمقبار ناي عندنا بوزيتيف ولا نشتي ونكون ناب ميديا نسو عبلالي بوتان كله حجزو بإنجليش نزل نقبر زلنا أبدرار فور أفريقيا نقبر لنا معالتاوي وي أم معالتي أبتلت معالتي بليز أو سبورت قبرو أبيكس ون بإنجليش نقبر له سبورت قبرو نابلكو نايلو ميعرف سبز خدي لايك قبرو سبورت قبرو أقد داس تحسو كيبكم كفتني أبزي مزا تعمتي قد مناي أول سعد ما قد فالكم يا بكالك سامن الرهب تتصبغو دادنا بوك إصنا دمهينا خمر السخا منفيتنا ركيقنا حرجنا خنتصر السخا ناتقادلنا بتصفرخ النبر السخا انبازنا ديوفري ومتصر السخا يخحوي أخلي لابيتنا تغير مهدر يا بلين كان
ألغلغ قدلي أما تخفلو سباب يا جزانا رهوا خيط عمي كندي حليف له كنفتح نسلي ورساي باورساي ممهر عقل قينو نسمد دلو بس حقنا ينخون كلنا ينتفا